ሓንቲ ሓቂ እያ ደላ። ወይ ኩሉ ነገር ይከኣል እዩ፣ ወይ ከዓ ኩሉ ነገር ኣይከኣልን እዩ። ሶ ግን ክልተ እምነት ሒዝና ኢና ንጓዓዝ። ማዕረ ኮፍ ኢልና ዘለና ወንበር ንፈጣሪ ንኣምኖ ዶ? ምኽንያቱ ብንግኡ ተሲእካ ሓደ ክሰምረልካ ትደልዮ ነገር ኣሎ፣ ግን ብንግኡ ነኮ ኣይኮነለይን እዩ ትርጉም ዝበሃል የብሉን። ከምኡ ክትብል ከለኻ ግን ኣብ ፈጣሪ ደለካ እምነት ኢኻ ትቕንስ ዘለኻ። ሰብ በቃ እዛ ሕጂ ድነብራ ደሎ ህይወት ኣይደልያን እዩ፣ ግን በቃ ኣሜን ኢሉ ተቐቢልዋ ኣሎ። ግን ብኣፍና ኣይኮነን ይከኣል ዘድልየና ዘሎ፣ ብልብና ናይ ልቢ ይከኣል እዩ ዘድልየና ዘሎ። ሓንቲ ሓቂ እያ ደላ፣ ወይ ኩሉ ነገር ይከኣል እዩ፣ ወይ ከዓ ኩሉ ነገር ኣይከኣልን እዩ። ሶ ግን ክልተ እምነት ሒዝና ኢና ንጓዓዝ። በቃ ንኻልኦት ሰባት ክኾን ከሎ እሶም ደኣ ክኽእሉ እዮም፣ ንዓይ ክኾን ከሎ ግን ኧረ ነራ። ንኣብነት ሓደ ሰብ ትርኢ ቢዝነስ ይጅምር ወይ ዝኾነ ነገር ኣብዛ ዓዲ ይሰርሕ፣ ተረኣኻዮ ጽቡቕ ቢዝነስ ይኸደሉ። ግን ኪተበልካ እወ ከኣል እዩ፣ ደይከኣል እኮ ኣይኮነን ግን ንብሎ ኣለና ንዕኡ ከኣል እዩ ኦፍ ኮርስ፣ ምኽንያቱ ስድርኡ ሃፍታማት እዮም። ሓቀይ ዶ? ናቶም ስድርኡ ሃፍታማት እዮም። ናተይ ስድራ ግን በቃ ትሪኦም ኣለኻ፣ እንተ ካበይ ከነምጽእ ንዓይ ኣይከኣልን እዩ፣ ንዕኡ ግን ይከኣል እዩ። There is ክልተ እምነት ሒዝና ኢና ንጓዓዝ። ክሊር ጋይስ? ሶ ግን ብኣፍና ኣይኮነን ይከኣል ዘድልየና ዘሎ፣ ብልብና ናይ ልቢ ይከኣል እዩ ዘድልየና ዘሎ። ናብ ውሽጥና ክንምልከት ተደኣ ክኢልና ግን ኩሉ ነገር ይከኣል እዩ ንዓና። እምነትና ከዓ ትፍተሽ፣ እምነትና ትፍተሽ። ሕጂ ይከኣል እዩ ዝበልና ኣይኮነን፣ ዝኾነ ሽግር ከጋጥመና ከሎ ወይ ናብ ህይወት ክንምለስ ከለና ሽዑ እዩ እምነትና ዝፍተን። ንኣብነት ብዙሕ ሰብ ኩሉ ግዜ ከምቲ ንብሎ ኦፍ ኮርስ በብእምነትና ነምልኾ ነገር ኣሎ፣ ግን ናብኡ ከይድካ ጸሎት ምግባር ኣይኮነን ጸሎት ዝበሃል ወይ እምነት ዝበሃል። ኦፍ ኮርስ ንሱ ከይድካ ንኣብነት ሓደ ሰብ ሰንበት እዩ ጽባሕ ሓቂ ናብ ቸርች ክኸይድ ይኽእል እዩ፣ ኣብ ቸርች ገይሩ ጸሎት ክገብር ይኽእል እዩ፣ እምነተይ ብኡ እዩ ዝግለጽ ክብል ይኽእል እዩ። ወይ ሓደ ሰብ ናብ ጅምዓ ከይዱ እምነተይ ሽዑ እዩ ዝግለጽ ክብል ይኽእል እዩ። ግን ማለት እዚ ሰብ እዚ ሎማዓንቲ ቀዳም እዩ ሓቂ ምሸት ኣብ ዲስኮ ናብ ገለ ናብ ካልእ ነገራት ውዒሉ ጽባሕ ንጎ ናብ ቤተክርስትያን ተኸደ ናይ ምንታይ እምነት እዩ ክበሃል? በቃ ንሰብ ንኸርኢ ድዩ ድኣምን ደሎ ወይስ ንፈጣሪ? ክሊር ጋይስ? ገዛ ርእስና ምፍታሽ ኣለና። ግን ካብኡ ድሓለፈ እምነት እየ ዝዛረብ ዘለኹ ኣነ። ማለት ብንጉ ኩሉ ግዜ በቃ እምነትና ምስ ተገለጸ እዩ። ኩሉ ግዜ ጸሎት ምስ ገበርና እዩ። ብንጉ ተሲካ ሓደ በቃ ደይተፈትሐ ሽግር ኣሎ፣ ደሸግረካ ሽግር ኣሎ። ሜቢ ክሳብ ሕጂ ድኾነ በቃ ቢዝነስ ክትጅምር ሓሲብካ ስቲል ኣይጀመርካያን ደለኻ፣ ወይ ድኾነ ክትገብሮ ትደሊ ነገር ኣሎ ክሳብ ሕጂ ንዑ ንምግባር ግን በቃ እምነት የብልካን። Which is በቃ ኣነ እኮ ኣይኮነለይን እዩ፣ ኣብዚ ዓዲ እኮ ከምዚ ትርእይዎ እዩ። ቢዝነስ ክትጅምር ተበልካ ይኸው እዛ ንሪኣ ደላ ኣይኮነትን፣ ወይ መንገዲ ተዓጻጸ ወይ ገለ ጅምሩ፣ ሓንሳብ ኣፍሪቃ ዩኒየን ዶ ሓንሳብ ገለ ዶ ብሃይማኖት ዶ ብዘርኢ ዶ ዳበሉ ትሪኣ ከለኻ ምክፍፋል ኣብ ድሕሪት እዩ ዘሎ እዛ ዓዲ ዳበልካ ከተማሃር ትጅምር። ሶ እሱ ኢልካ ከተማሃር ክትጅምር ከለኻ ማለት ፈጣሪ እንታይ ድብል ሕተቱ ማለት ብቁርኣን ንኺድ ወላ ብመጽሓፍ ቅዱስ ብኩሉ ንኺድ እንታይ ድብል ፈጣሪ? ሕተቱ ክወሃበኩም እዩ ሓቂ። በቃ ነቲ ኢዱ ሰፊሕ ዝኾነ ፈጣሪ በቃ ሕተቱ ክወሃበኩም ዝበለ ኣብ ልዕሊ ኢና እምነት ንስእን ዘለና። ማለት ሕጂ ኮፍ ኢልና ኣለና ሓቂ፣ ኣራጢጥኩም ኮፍ ኢልኩም ኣለኹም ወይ ኣነ እውን በቃ ሰላም ገይረ ጠጠው ኢለ ኣለኹ፣ ኣሳፊሕና ኮፍ ኢልና ኣለና። ንምንታይ? በቃ እዛ መሬት እዚኣ ኣምና ኣነ ኣብ ሳልሳይ ፍሎር ክሄድ ኣለኹ። ማለት ድሓተተ ሰብ ኣሎ ክትመፁ ከለኹም ኣብ ታሕቲ ኮንኩም ወይ ነቶም ዋና ናይዚ ሆቴል እስከ ንገሩኒ መን ኣሎ እስከ መን እዩ? እሺ ሕራይ በቃ ናብዚ ከይድ ኢልኩም ከይድኩም በቃ ከመይ እዩ ቤዝመንቱ ፅቡቕ ድዩ ተሰሪሑ? ንታሕቲ ፅቡቕ ዓይነት መሰረት ሒዙ ኣሎ ድዩ እዚ ሆቴል? ማለት ክኣቱ ናብዚ ሆቴል ግን ከይፈርስ ፈሪሐ ዝበለ ሰብ ኣሎ ወይ? ንዓይ መፂኹም ከመይ መን እዩ እዚ ፈርኒቸር ዝሰሪሕዎ ኮፍ ክብል እንደ ግን ከይስበር ከይወድቕ ምሕቆይ ከይሕመኒ ዝበለ ሰብ ኣሎ ድዩ? መፂኹም just you came and ኮፍ ኢልኩም። ምኽንያቱ ንምንታይ? ኣብዚ ህንፃ እምነት ኣለኩም፣ ኣብዛ ወንበር እውን ድኾነ እምነት ኣለና። ሶ ኣነ እውን እምነት ኣለኒ ጠጠው ኢለ ኣለኹ። ማዕረ እዛ እምነት እዚኣ ግን ንፈጣሪ ንኣምኖ ዶ እዩ እቲ ጉዳይ? ማለት ማዕረ ክንዲዚኣ ማዕረ ኮፍ ኢልና ዘለና ወንበር ንፈጣሪ ንኣምኖ ዶ? ምኽንያቱ ብንግኡ ተሲካ ሓደ ክሰምረልካ ትደልዮ ነገር ኣሎ፣ ግን ብንግኡ ነኮ ኣይኮነለይን እዩ ትርጉም ዝበሃል የብሉን። ኣብዛ ዓዲ እኮ ከምዚ ትርእይዎ እዩ፣ ሓንሳብ ኲናት ይለዓል፣ ሓንሳብ ገለ ኮን፣ ሓንሳብ ብረብሻ ኮን፣ እንታይ ክገብር ኢልካ ንኣፍሪቃ? It's hard እኮ ኣብዛ ዓዲ ኮንካ ከቢድ እዩ ኣይኮነን ድዩ? ከምኡ ክትብል ከለኻ ግን ኣብ ፈጣሪ ደለካ እምነት ኢኻ ትቕንስ ዘለኻ። ምኽንያቱ ፈጣሪ ብኣምሳሉ እዩ ፈጢርና ሓቀይ፣ ብምስሊ ፈጣሪ ኢና ተፈጢርና እዩ ዝበሃል ንሕና ኣይኮነን ድዩ? ፈጣሪ ናቱ ምስሊ እንተ ደኣ ፈጢርና it's not of course ስጋዊ ኣካል ናትና ኣይኮነን፣ ኣእምራዊ ኣካልን መንፈሳዊ ኣካልን ናትና እዩ። ሶ ነቲ ብኣምሳሉ ገይሩ ዝፈጠርና ፈጣሪ ነቲ ሕተቱ ክወሃበኩም ዝበለና ኢዱ ሰፊሕ ዝኾነ ሙሉእ በረኸት ዘለዎ ፈጣሪ ብንግኡ ተሲካ ነኪ ኮነለይን እዩ ኣነ ኮ በቃ ህይወት ከምዚኣ ትብል ተደኣ ሃሊኻ እምነት ካብ ልዕሊ ኢኻ ተቕንስ ዘለኻ። ስለዚ ብገዛ ርእስና እምነት ተደኣ ስኢና ብፈጣሪ እምነት ከም ዝሰኣና ሕሰብዎ። So the whole day እውን ጸሎት ኢና ንገብርና። ስቲል ኣብዚኣ ኮፍ ኢልና ዝኾነ ሓሳብ ንሓስብ ተደኣ ሃሊና እታ ሓሳብ እቲኣ ጸሎት ምዃና ከይንርስዕ። ምሳኹም ኣብ ጠጠው ኢለ ኣለኹ ሓቀይ፣ ዝኾነ ድሓስቦ ሓሳብ ኣሎ፣ እቲ ሓሳብ እቲ ንባዕሉ ጸሎት እዩ። ምኽንያቱ ጸሎት ንገብሮ ብኣፍና ኣይኮነን፣ ኢስ ብልብና ኢና ጸሎት ንገብር። ስለዚ ካብዚ ድንቅነት እዚ ካብዚ ፍሉይን መስተንክርን ዝኾነ ዓቕምና ተሲእና እንተ ደኣ ጸሎት ንገብር ሃሊና ኦፍ ኮርስ ኩሉ ነገር ንዓና ከኣል እዩ፣ ዘይከኣል ነገር የለን። ሽግር ከጋጥም ይኽእል እዩ፣ ኦፍ ኮርስ የጋጥም ሽግር። መስርሕ ህይወት እዩ፣ መስርሕ ዓወት እዩ። So ኣብ ኣርባዕተ ዝኾኑ ለውጥታት እውን ኣለዉ። So ሓደ ሓደ ሰብ ኣርባዕተ ናይ ለውጥታት ደረጃ ኣለዉ። Which is ኣብቲ ኢንተንሲቭ ዝኾነ ናይ 21 ፓራዳይም ሺፍት ጽቡቕ ጌርና ክንሪእና። So እዞም ኣርባዕተ ናይ ለውጥታት ደረጃ ሓደ ካብኦም ባንዴጅ ዝበሃል ወይ ከዓ ባርነት ዝበሃል ኣሎ። ሰብ በቃ እዛ ሕጂ ድነብራ ዘሎ ህይወት ኣይደልያን እዩ፣ ግን በቃ ኣሜን ኢሉ ተቐቢሉ ኣሎ። ኢስ ባንዴጅ፣ ባርነት ናቲ ግን ኣይርድኦን እዩ። ኣብ ዘለኻዮ ቦታን ግዜን እንታይ ንኽትቅይር ከቢድካ ዘሎ? ኣታዊኻ ምቕያር፣ ሰላምካ ምሕላው፣ ነፃ ምዃን፣ ናይ ኣእምሮ ምርግጋእ ምርካብ እንታይ ከቢድካ ዘሎ? እዚ ነገር እዚ ዝኸበደካ እቲ ዘለኻዮ ቦታን ኩነታትን ጽንኩር ኮይኑ ዘይኮነ፣ ህይወትካ ብኸመይ ከም ትቕይር ዘይምርዳእካ ጥራይ እዩ። ህይወትና ብኸመይ ከም ዝቕይር ተደኣ ተረዲእና፣ ጥበበኛታት ተደኣ ኮይና፣ ገዛእ ርእስና ብምቕያር ኣብቲ ጽንኩር ዘሎ ኩነታት ገዛእ ርእስና ክንረኽባን ተኣምር ክንፈጥር ንኽእል ኢና። እዚ ንምትግባር ድማ ኣብዚ ዳሊናዮ ዘለና ንክልተ ወርሕን ክልተ ሰሙንን ዝኸይድ ሱር በተኻዊ ናይ ኣተሓሳስባ ለውጢ ዝበሃል ናይ ፓራዳይም ሺፍት ስልጠና ብምስታፍ ገዛእ ርእስኹም ክትረኽቡን ኣብ ዘለኹሞ ጽንኩር ኩነታት ብሉጽ ዝኾነ ሰብ ክትፈጥሩን ትኽእሉ ኢኹም። ሓድሽ ምዕራፍ ምስ ኣይዲያል ላይፍ። ንኣብነት ሓደ ህፃን ቆልዓ እንተ ደኣ ኸይድኩም ኣብ ሓደ እስር ቤት እንተ ደኣ ዓብዩ፣ ካብቲ እስር ቤት ወፃእ ከዓ ንኻልእ ዝኾነ ህይወት ዘይፈልጥ እንተ ደኣ ኮይኑ፣ በቃ ኣብ ባርነት እንዳነበረ ከሎ ግን እቲ ህይወት ንዑ እንታይ እዩ? Of course ናጽነት እዩ፣ ግን ባርነት ምዃኑ he doesn't know። Clear guys? So ዓቕምና እንተ ደኣ ዘይተረዲእና ከዓኒ the whole day በቃ ካልእ ዓይነት ንዓና ናጽነት ድበና ደስ ድብለና ነገራት ክንገብር ዳኸኣልና፣ ግን ኣብ ዝኾነ ባርነት ተኣሲርና ክንኮን ንኽእል ኢና። So ናብዚ ክላስ ክንመጽእ ምስ ጀመርና ወይ ዝኾነ በቃ ህይወተይ ክቕይር ኣለና ኢልና ምስ ሓሰብና ግን there is a reason ዝበሃል ሓደ ስቴጅ ኣሎ። ናብኡ ንኸይድ ወይ ከዓ ክንሓስብ ንጅምር ኣብ ሰዓት እዚ ህይወተይ ክቕይር ኣለኒ፣ ከምዚ ክገብር ኣለኒ ንብል። Of course ከምኡ እንዳበልና ከለና so ንጎ ክንትስእ ንጅምር ወይ ዝኾነ ነገር ንገብር። ኦኬ ለካ ሓሳበይ እውን ጸሎት ኢዳበልና ከዓኒ ክንጥንቀቕ ንጅምር። So ኩሉ ነገር ከዓ ንዓይ ይከኣል ኢዳበልና ናብ ኮንፍሊክት ንኣቱ። እዚ ሰዓት እዚ ኮንፍሊክት ዝበሃል ደረጃ ኣሎ። So ኣብቲ ኮንፍሊክት ብለኩም ዘለኹ ተኣምኖ ነገር፣ ብኣፍካ ትብሎ ነገር ኣሎ፣ ብልብኻ ተኣምኖ ነገር ከ ኣሎ። So ሽዑ እዩ እምነትካ ዝፍተን። ኣብዚ ዝብለኩም ዘለኹ ኮንፍሊክት ናብቲ ስኻ ክትደልዮ ዓይነት ናጽነት ቅድሚ ምኻድካ ሓደ ዝመጽእ ናይ ፍርሓት መፈተኒ ዓንዲ ኣሎ። ኣብቲ ሰዓት በቃ ሽዓ እያ ትፍተን እምነትካ። ክትከይድ ክትጅምር ከለኻ ዝኾነ ሽግር ኣጋጥመካ ተረኣኻዮ ሰብ የለንን የብለይን ትብል፣ ወይ ሓደ ከለቃሓካ ወይ ገንዘብ ክበካ እየ ድበለካ ሰብ ኬድካ ክትሓቶ ክትጅምር ከለኻ የብለይን ይብለካ። So ፈጣሪ በቲ ሰብ መንገዲ ገይሩ ኢዳ እምበር ሰልዲ ድበካ እቲ ሰብ ኣይኮነን ደለቃሓካ ደሎ፣ ፈጣሪ ልቓሕ ድበካ ደሎ። ኣብታ ሰዓት እያ ግን እምነትካ ትፍተሽ። Clear guys? ኣብታ ሰዓት እያ በቃ ሰብ እዚ ኖ ስለ ዝበለካ ኖ ኢልካ ተዓጾ ማለት ድዩ ወይስ ካልእ ዓይነት ኦፕሽን ኢኻ ትፍተን? Clear? ሽዑ እዩ እምነትካ ዝፍተን። ኣብዚ ዝብለኩም ዘለኹ ቴሬር ቤሬር ክመጽእ ከሎ በቃ እታ ድነገርኩኹም ጥቕሲ ክነግረኩም ጸኒሐ ሓቂ ንድሕሪት ዘይጎተካ ነገር ተዳሃሊ በቃ ንቕድሚት ምጉዓዝካ ነዚ ነገር እዚ ረጊጽካ ንቕድሚት ምጉዓዝካ ድማ ዘይተርፊት ናብቲ ትደልዮ ዓቢ መድረኽ ምብጻሕካ ዘይተርፊት ኣብዚኣ ትፍተን እታ እምነትካ። ናብቲ ትደልዮ ዓይነት ስቴጅ ክትከይድ ተደሊኻ እዚ ሕጂ ዘሎ ስቴጅ ደፍርሐካ ኣሎ፣ ግን ከኣ ኣብ ፈጣሪ ልዑል እምነት ስለ ዘለካ ንዑ ረጊጽካ ኢኻ ትሓልፍ። ንሳ እንተሓሊፍካ ኢኻ እቲ ትደልዮ ዓቢ መድረኽ ድመጽእ። Clear guys? እዚ ዝፈለጡ ማለት ነዚ ዝተረድኡ ኩሉ ነገር ከም ድካ ዝተረድኡ ሰባት ብዙሕ ተኣምር ፈጥሩ እዮም ዘለዉ። ንኣብነት ካብኦም we can take Wright Brothers። Wright Brothers ማለት ዝኾነ ሰብ ኣብቲ ሰዓት ኣይከኣልን ኢሉ ዝዓጸዎ ሕልሚ እዮም ክሓልሙ ክኢሎም። እንታይ ኢሎም? በቃ ዝኾነ ሰብ ከይበረረ፣ ዝኾነ ሰብ ዝኾነ ነገር ከይገበረ ከሎ ኣብቲ ሰዓት ክንበርር ንኽእል ኢና ኢሎም እዮም ሓሲቦም። ማለት ከምኡ ኢሎም ክሓስቡ ከለዉ ወላ ሓደ ዝደገፎም ሰብ ኣይነበረን። ማለት ንሕና ክንበርር ንኽእል ኢና ምስ በሉ፣ "ዋንታ ተጸሊሎም ድዮም እዞም ሰባት እዚኦም? እንታይ ኢኹም ትገብሩ ዘለኹም? ንሕና ደቂ ሰባት ተፈጠርናዮ ብምንታይ ክንከይድ እዩ? ብምንታይ ክንከይድ እዩ? ብምድሪ ክንከይድ እዩ፣ ብእግርና ክንከይድ እዩ እምበር ምብራር ዝበሃል ናይ ኣዕዋፍ እዮም" ተባሂሎም። እዚ ሓሳብ ብምሕሳብኩም ከዓ ኣብ ሲኦል ኢኹም ትቃጸሉ ኢልዎም ሰብ። ግደፍዎ ካልእ ሰብ፣ ኣቦኦም፣ ኣቦኦም፣ ኣቦኦም ንባዕሉ ኢኹም ኢልዎም። ኣቦኦም ቀሺ ነይሩ ኣብቲ ሰዓት፣ ግን በቃ እዚ ሓሳብ እዚ ብምሕሳብኩም ኣብ ሲኦል ኢኹም ክትቃጸሉ ኢልዎም። You see guys፣ ሓድሽ ዘይተፈተነ ዓይነት ሓሳብ ከተምጽኡ ክትጅምሩ ከለኹም ማንም ዝድግፈካ ሰብ የለን። ግን ናይ ዝበዝሐ ሰብ ሽግር ተዳሪኹም ግን ድኾነ ሓድሽ ሓሳብ ተምጽእሞ ሰብ ክሳብ ደጣቕዐልካ ትጽበ። ሰብ ክሳብ ዝድግፈካ ትጽበ። ንኣብነት ኩሉ ሰብ በቃ ኣብዚ ዓዲ እኮ ጽቡቕ ኣይኮነን፣ ከምዚ እኮ እዩ፣ ቢዝነስ ከመይ ኢልካ ክትጅመር ትርእይዎ እንዲኹም ዘለኹም፣ ኣፍሪቃ እኮ ኦልሬዲ ትርጉም ዝበሃል የብሉን፣ ሳልሳይ ዓለም እዩ፣ ንኤውሮጳዊ ንኣሜሪካዊ ናብ ካናዳ ናብ ካልእ ኣውስትራልያ ከይደ ኣብኡ ደኣ ክፍትን እምበር ኣብዚ ከውንን እዩ እብል ተዳሃልዩ ብዙሕ ሰብ። ንስኻ ግን መጺኻ ነው ኣብዚ ዓዲ ከኣል እዩ፣ there is opportunity፣ ዓቢ ኦፖርቹኒቲ ነው፣ ዝኾነ ቢዝነስ ክፈጥር ይኽእል እየ፣ እዚ ቢዝነስ እዚ ብምፍጣር ከኣኒ ህይወተይን ህይወት ስድራይን ክቕይር ይኽእል እየ ኢልካ ክትሓስብ ክትጅምር ከለኻ፣ of course ኣብ ሲኦል ኢኻ ትቃጸል ኣይብለካን እዩ ሰብ፣ ግን እንታይ ዓይነት ሓሳብ ኢኻ ትሓስብ ዘለኻ? ጽሉል ዲኻ ክብለካ ክእል እዩ። Which is ንራይት ብራዘርስ እውን ደጋጠሞም ነገር ማለት እዩ። ማንም ዝደገፎም ሰብ ኣይነበረን፣ ኣቦኦም ንባዕሉ እውን። So ማለት ቀሊል ኣይኮነን። ብዙሕ ድጋፍ እውን ኣይመፀን ነይሩ። ተቃውሞ ጥራይ ድመፆም ነይሩ ኣብቲ ሰዓት እቲ። ግን ንኽእል ኢና ኢሎም ስለ ደኣመኑ ሰብ ተኣኪቡ፣ ብዙሕ ሰብ ተኣኪቡ ዝነበረሉ ሰዓት ን12 ሰከንድ ክበሩ ክኢሎም። ኣይ እዞም ዕቡዳት እኮ በሪሮም ኣርእዮምና ምብራር፣ ግን ድበረርዎ ን12 ሰከንድ ጥራይ ኢሎም። So ንሕና ድበረርናያ ን12 ሰከንድ ጥራይ ደይኮና፣ ነዛ ኤርፕሌን ነዛ ነፋሪት ኣብ ሰማይ ን12 ሰከንድ ክጸንሕ ጌርናያ ኢና እዮም ኢሎሞም ንሶም ግን። So they have በቃ ፍሉይ ዝኾነ ናይ ኣረኣእያ ዲፈረንስ እዩ ዘለና። So ኣብ መንጎናን ኣብ መንጎ ዕዉታት ዘለዉ ሰባት ወይ ከዓኒ ኣብ መንጎ ዕዉታትን ዘይዕዉታትን ሰባት ሓንቲ እንተ ደኣ ሃልያ ናይ ኣረኣእያ ዲፈረንስ እዩ። So እዚ ኣረኣእያ እዚ ድመጽእ ከዓኒ there is በቃ ናይ ኣእምሮ መሳርሒ እዩ ንባዕሉ። ፐርሰፕሽን ዝበሃል ናይ ኣእምሮ መሳርሒ ኣሎ። Which is ሓደ መዓልቲ ርኢና ነርና I think ፐርሰፕሽን ናይ ኣእምሮ መሳርሒ ኣብቲ 21 ፓራዳይም ሺፍት ስለ ንሪኦ is gonna be ፍሉይ ዝኾነ ፌኖመናል ዝኾነ ናይ ኣእምሮ መሳርሒ ደለናይ ዓይነት ሽግርና ክፈትሕ ዝኽእል። So ኣረኣእዩ ስፍሕ ዝበለ፣ ኣረኣእዩ ፍሉይ ዝኾነ ሰብ እዩ ከዓኒ ኣብ ህይወት እትደልዮ ዓይነት ዓወት ደምጽእ ማለት እዩ። So ከምኡ ምስ ገበሩ ራይት ብራዘርስ ማንም ሽዑ እውን ደጣቕዐሎም ሰብ ወላ ሓደ ሰብ ኣይነበረን። So what we are doing is ግን ንሕና ጋይስ በቃ ድኾነ ስቴጅ ክትከይድ ከለኻ ድኾነ ስቴጅ ትኸይድ እሞ ወይ ድኾነ ቢዝነስ ትፍትን እሞ ቢዝነስካ ተረኣኻያ ጽቡቕ ኣይከይድን እዩ። Maybe እውን ክትከስር ትኽእል ኢኻ። So ሰብ መጺኡ እንታይ ድብለካ? ኢለካ እኮ ነይረ። Why do you do that? ንምንታይ ትገብሮ? ባዕልኻ ሰላም ጌርካ ደይትጽበ ነበርካ እቲ ፕሮሰስካ ድዩ ወይ ድኾነ ነገር። So ነጊርናካ ነይርና እዩ ድብለካ። ግን ኣብታ ሰዓት እቲኣ ኣብ ፈጣሪ ደለካ እምነት ልዑል ብምግባር፣ ኣብ ፈጣሪ ደለካ እምነት ብምሕያል ዲኻ ናብቲ ትደልዮ ዓይነት ዓቢ መድረኽ ትኸይድ ወይስ ንድሕሪት ትምለስ? So ኣብዛ ሕጂ ሰዓት ተዳሪና ኸ ንኣብነት ራይት ብራዘርስ እኮ ኣብቲ ሰዓት እኮ ወላ ሓደ ኤርፕሌን ዝሰርሐ ሰብ እኮ ኣይነበረን፣ ማንም ኣይነበረን። ግን ንሶም በቃ ይከኣል ኢሎም ስለ ደኣመኑ they did it። ኣብዚ ሕጂ ሰዓት ግን ዝተፈላለየ ሕልምታት ኣለና፣ ሓቂ ዝተፈላለየ ክንበጽሖ እንደሊ ነገራት ኣሎ። ንኣብነት ሎው እንተ ደኣ ኮይኑ ሓደ ሕልሙ ሰብ ሓደ ሎው እንተ ደኣ ኮይኑ ሎው ኣብዚ ሰዓት እዚ ግደፍዮ ምኻል ነገራት 4 ዓመት እውን እኮ ክትመሃር ትኽእል ኢኻ፣ ኣይኮነን እዩ። እሱ ገዲፍኩም ኢንተርነት እንተ ደኣ ኣቲኺ፣ ናብ ኢንተርነት ኣቲኻ እንታይ በቃ how to be the best lawyer እንተ ደኣ ኢልኪ መዓት ስልጠናታት ኣሎ። ዩቲዩብ ተኣቲኺ ድዩ ገለ ድዩ there is a lot። ራይት ብራዘርስ ግን በቃ ከምዚ ሕጂ ሰዓት ከፊቶም ኢንተርነት ከፊቶም ክሓትዎ ዝኽእሉ ሰብ ማንም ኣይነበረን፣ ወላ ሓደ ሰብ ኣይነበረን። ምኽንያቱ ሰዓት ኢንተርነት ዝበሃል ኣይነበረን። ናይ 100 ዓመት ተጓዒዞም እኳ ሰብ ክሓትዎ ዝኽእሉ ሰብ ወላ ሓደ ሰብ ኣይነበረን። At least ሓደ ዝኾነ ፍሉይ ዝኾነ ሎየር፣ ብሉጽ ዝኾነ ሎየር ከይድክ እኮ ከመይ ጌርካ ኢኻ ብሉጽ ሎየር ኮንካ ኢልካ ክትሓትዮ ትኽእል ኢኺ። ወይ ዝተፈላለየ ሕልምታት ኣለና፣ ሕልምና ደስመረ ዝኾነ ሰብ ኣሎ። Even ከማን ሕልምና ኤርፕሌን ምስራሕ እንተ ደኣ ኮይኑ ጉግል ኣቲኹም ሕጂ how to make an airplane እንተ ትብሉ there is ሽሕ ዝኾነ ቪድዮታት፣ ሽሕ ዝኾነ መልስታት ይደለ in millions። ንሶም ግን ክሓትዎ ዝኽእሉ ሰብ ኣይነበረን። ግን ሓደ ክሓትዎ ዝኽእሉ ኣካል ነይሩ፣ which is ፈጣሪ እዮም ኣሚኖም፣ ካልእ ኣይኣመን። ማለት ኣብ ገዛእ ርእሶም እምነት ብምሕዳር በቃ እዚ ነገር እዚ ክንገብሮ ንኽእል ኢና ኢሎም ስለ ዝኣመኑ ጥራዮም ነዛ ኤርፕሌን እዚኣ ከብርርዋ ክኢሎም። Clear guys? So ዝግድበና ዘሎ ናትና ደረት እምነትና እዩ ደኣ እምበር ኣይከኣልን ኮይኑ ኣይኮነን። Maybe ሕልምኻ ደስመረ ሰብ ክሳብ ሕጂ እውን ደይክረኸብካ ክትከውን ትኽእል ኢኻ። የለን of course ዝኾነ ሕልሚ ተተሓልም there is በቃ ሰርች ተትገብር ዝኾነ ሰብ ድሓለሞ እሱ ደስመሮ ሰብ ኣሎ። ምሳይ ኣለኹም guys? So right maybe ግን ሓደ ሰብ of course ይከኣል እዩ። ሎየር፣ ቤስት ሎየር ክትከውን ትኽእል ኢኻ ወይ ዝተፈላለዩ ዓይነት ደለና ሕልምታት እኮ ይከኣል እኮ እዩ። ግን ኣነ ልምዲ የብለይን ክብል ይኽእል እዩ ሓደ ሰብ። ራይት ብራዘርስ ዝኾነ ልምዲ ይነበሮምን፣ ወላ ሓንቲ ልምዲ ይነበሮምን። They were ቺክሊስታ እዮም ነይሮም ኣብቲ ሰዓት እቲ። They were ቢስክሌት በቃ ሜካኒክስ እዮም ነይሮም። ግደፎም ኤርፕሌን ክሰርሑ መኪና እውን ሰሪሖም ኣይፈልጡን እዮም። ግደፎም ኤርፕሌን ምስራሕ መኪና ዝበሃል ሰሪሖም ኣይፈልጡን እዮም። ግን በቃ they have belief ዝኾነ በቃ ቪዥዋላይዝ ዝገብሮ ነገር ነይሮም፣ ድረኣዮም ነገር ነይሩ። በቃ እዛ ኣየር እዚኣ እስከ ክትበርር ትኽእል እያ፣ ከምዚ ክንገብር ንኽእል ኢና፣ ዊንግ ገለ ዳበሉ። There was በቃ ዝኾነ ሰዓት ክትበርር ምስ ረኣያ ካብ ክልቲኦም ኣሕዋት ሓደ ክበርራ ምስ ረኣየን ኣዕዋፍ ለካ ዊንግ ብምስራሕ ንሕና እውን ከምዚ ክንገብር ንኽእል ኢና ብል ኣሎ ኢሉ ነይሩ። So ራይት ብራዘርስ ድሓለምዎ ሕልሚ ዝኾነ ሰብ ስለ ዘይጣቕዐሎም ኣይገደፍዎን። ስለ ደኣመኑ ክንገብሮ ንኽእል ኢና ስለ ድበሉ የብርሩ ኣለዉ። ኣብዚ ሕጂ ሰዓት ተዳሪኹም ኣብ ሰማይ ዳበረርካ ክትበልዕ ክትሰቲ ሻወር ክትወስድ ተኻኢሉ ኣሎ ኣይኮነን ድዩ? ሓደ ሓደ ሰብ ግን ኣብ መሬት ኮይኑ ሻወር ምውሳድካ ቁሩብ ከቢድ በሎ። ግን እዚ ኩሉ ውፅኢት ናይ መን ውፅኢት እዩ? ናይ ራይት ብራዘርስ ውፅኢት እዩ። So በቃ they chose ኣብ ህይወት ድኾነ ዓይነት ሕልሚ ከነቐመጥ ክንክእል ኣለና፣ ድኾነ በቃ ድራእይ ዕላማ ክህልወና ክእል ኣለዎ። They choose ምብራር መሪፆም። So ንዓና ምብራርስ what's that? እንታይ ንዓና ምብራር? ክሊር? ንዓይስ ብኸመይ በቃ ክበርር ደሊ? ክሊር ጋይስ? ከም ናቶም ኦፍ ኮርስ ንዖም ምብራር ኤርፕሌን ምስራሕ ክኾን ይኽእል እዩ። ንዓኻ ምብራር ስታይ ወይ ንዓኻ ምብራር ስታይ ድኾን? ለስ በቃ ቲንክ፣ ናብ ገዛ ርስና ንመለስ። ዕላማ ዘይብሉ ወይ መብረሪ ዘይብሉ ሰብ የለን። ባይ ኤኒ ሚንስ ዝኾነ ኣሎ ውሽጥኹም ንዓኹም ማለት ኣሎ ሓቀይ። ኩሉ ግዜ ኣብ ውሽጥና ናትና ስፒሪቹዋል ቢንግ ኩሉ ግዜ ንዕብየት እዩ ዝደፋፈና። እቲ ዕብየት እቲ ክመፅእ እንተ ደኣ ኮይኑ ግን there is በቃ ንሕና ፓሽኔት ንኾነ ነገር፣ ንሕና ደስ ኢልና ንሰርሖ there is something በቃ ማዕሪኡ ከዓ ንድሕሪት ድጎተና ነገር ኣሎ። So ነቲ ንድሕሪት ድጎተና ነገር ስዒርና ንክንወፅእ ግን there is ድኾነ ኣብ ልብና ክንበርር ድገብረና ነገር። So what's that? What do you want? They want፣ እሶም ዝደልይዎ ነገር ተዳሃሊ በቃ ምብራር እዩ። So what do you want? ንስኻ ስታይ ኢኻ ትደሊ? ንሕና ስታይ ኢና ንደሊ ኢልና ከዓኒ ንገዛ ርስና ክንሓታ ኣለና። እዚ ንክንገብር ግን ዝኾነ ክንርድኦ ዘለና ሓደ ምስጢር ኣሎ። ንኣብነት ንሮቢ ክሓቶ ፀኒሐ ሓቀይ፣ እስከ ሞባይልካ ሓንሳብ ኢልዮ ኣይኮነ ሃበኒ። So ሞባይልካ ንሮቢ እታ ክብሎ ፀኒሐ ክትበርር ትኽእል ዶ ኢልዮ ሓቀይ። ኦፍ ኮርስ ኣብ ኩላትና ኣብ ኣእምሮና ድመፀን ንሮቢ ክሓቶ ከለዎ እውን ኧረ ኣይከኣልን እየ ክብለን ፀኒሐ። So there is ኣይከኣልን እዩ ድብል እምነት ካብ ብንእስነትና እዩ ኣቲልና መጀመርያ። ማለት ቆልዓ እንተ ደኣ ሪኢኹሞ ዝበዝሐ ቆልዓ ዝኾነ ነገር ገብር እንተ ደኣ ክኢሉ ከምዚ ክገብር እየ፣ እዚ ክገብር እየ፣ እቲ ክገብር እየ እንዳበለ ከሎ ቆልዓ እንተ ደኣ ሪኢኹሞ ግደፍ፣ ከምኡ ከይትገብር። ንኣብነት ናብ ሓይልካ ክትንክፋ ከውደቓ እንተ ደኣ ሓሲቡ እንታይ ኢኻ ትብሎ? ግደፍ ግደፍ ከይትንክፋ ግደፍ፣ ኣይከኣልን እዩ፣ ከምዚኣ እንተ ጌርካ ዝኾነ ሳዕቤን ከጋጥመካ እዩ፣ ከምዚ ክትከውን ኢኻ ክንብሎ ከለና ኣይከኣልን እዩ ወይ ግደፍ ግደፍ ድብል ነገራት ኣብ ኣእምሮኡ ስለ ድመፅእ በቃ እዚ ቆልዓ እዚ ፅባሕ ንጎም ሳዕቤ ናብዚ ምስ መፀ ዝኾነ ቢዝነስ ክፍትን ምስ ጀመረ ቀደም ዝኣተወሉ ኣብ ልቡ ዘሎ ኣይከኣልን እዩ ድመፀሉ። ክሊር ጋይስ? So ከምኡ ስለ ዝኾነ ንኣብነት ንሮቢ ክሓቶ ፀኒሐ ሓቀይ፣ ሞባይልካ ክትበርር ትኽእል ዶ ኢልዮ። ኣይ ተፀሊእካ ዲኻ ከመይ ኢለ እያ ትበርር ክብለን ፀኒሐ። ግን ኣብዚ ሰዓት እዚ ንኣብነት ካቨር ገይርላ ኣሎ ሓቀይ፣ ካቨር ገይርላ ኣሎ ሮቢ። ግን ካልእ ካቨር እንተንቕይረላ ማለት እዩ። ድሮን ሪኢኹም ኣለኹም ኣብ ሰዓት እዚ ድሮን ፎቶ ማለት ፎቶ ዳለዓለት ፎቶ ዳሰኣለት ድሮን ንኸዳ ኣለዋ። በቃ ንኣብነት እዚ ካቨር እዚ ቀይርና ድሮን እንተ ደኣ ተንገብረላ ነርና ማለት እዩ። ኣብዚ ኮነን ኣብ ድሌታ በፂሓ ክትመፅእ ትኽእል እያ፣ ኣብ ዝኾንካ ብምቁፅፃር ማለት እዩ። So በሪራ ይበርርትን እዛ ሞባይል እዚኣ በሪራ ሓቀይ። So ግን እንታይ የድሎ? It must ናታ ካቨር ክንቅይሮ ክንክእል ኣለና። ክሊር ጋይስ? ኣነ እውን ክበርር ይኽእል እየ፣ ሮቢ እውን ክበርር ይኽእል እዩ። ግን ኣብዚ ሕጂ ሰዓት ጌርና ኣብ ዘለና በዚ ገይረ ዘለኹ ክዳንን ጫማን ደይኮነ ኣብዚ ሰዓት እዚ ድበርር ክዳንን ጫማን ተፈጢሩ ኣሎ። ኣሎ ድበርር ተሰሪሑ ኣሎ ኣብዚ ሰዓት እዚ። So በዚ ገይረ ዘለኹ ክዳን ኣይኮነን፣ በዚ ገይረ ዘለኹ ጫማ ኣይኮነን። ክዳናን ጫማናን ክንቅይር ከለና ክንበርር ንኽእል ኢና። ኩላትና ኣብዚ ዘለና ሰባት ኦፍ ኮርስ ክንበርር ንኽእል ኢና። እታ ሕቶ ዝነበረት ክንበርር ንኽእል ዶ እዩ ሓቂ? ኦፍ ኮርስ ክንበርር ንኽእል ኢና። ከም ኣዕዋፍ ዊንግ ውፂና ኣይኮነን፣ ግን ኩላትና በዚ ኮፍ ኢልና ዘለና ወንበር ወይ ኣብዚ ሕጂ ዘለና ኣዳራሽ ዘይኮነ ኣብ ሓንቲ ናይ ኢትዮጵያን ኤርላይንስ ኤርባስ ተዳ ኣቲና ኩላትና ዳበላዕና ዳሰተና ኣብ ላዕሊ ዳኸድና ክንበርር ንኽእል ኢና። ኣይኮነን? So ክንበርር ክኢልና ኣይከኣልና። ጀስት ኣስፍሕ ምባል እዩ ጥራይ ደልየና እምበር ክንበርር ንኽእል ኢና። ንኣብነት ንሮቡን ክሓቶ ፀኒሐ፣ እዛ ወረቐት እዚኣ ሎማዓንቲ ጉድካ እዩ ሮቢ። እዛ ወረቐት እዚኣ ክትበርር ትኽእል ዶ ኢለ። ኧረ እዚ ወዲ እዚ እኮ ናበይ ይምፂና ኣሚና ክትብል ፀኒሕካ ሓቂ? እንታይ ፅሉል እንታይ ድብል ዘሎ እየ ክብል ፀኒሐ። ግን ኦፍ ኮርስ እዚ ወረቐት እዚ እውን ክበርር ይኽእል እዩ። ማለት ቆልዑት ከለና ከምዚ ጌርና ሰሪሕና ኢና። ሰሪሕካ ዶ ቢኒ? ሰሪሕና ኢና ሓቂ ዶ? ፅቡቅ ገይረ ተሰሪሐ ክትበርር እያ ተደይ ኮይኑ እንታይ ማለት ከምዚ ጌርና ኩላትና ሰሪሕና ኢና ኣይኮነን ድዩ? So ከምዚ ጌርካ ቅርፃ እንተ ደኣ ቀይርክያ ክትስንድዋ እንተ ደኣ ክኢልካ ክትበርር ትኽእል እያ። ብፍላይ ኣብዚ ሕጂ ሰዓት ኣብ ኢንተርነት ኣቲኹም ናስ ደይሊ ዝበሃል ኣሎ፣ ብጣዕሚ ደስ ዝብለኒ ወዲ ድከታተሎ ኣሎ። So ኣብኡ ኣቲኹም ተዳሪኹሞ ሓደ ኣሎ ኤርፕሌን ማን ዝበሃል። እሱ ዝሰርሐን ኤርፕሌን ብወረቐት 1 ሰዓት ሙሉእ እየን ዝሽክርከራ። ኣይመስለና ድዩ ከምኡ ደይከኣል ነገር እዩ ሓቂ? ኣብዚ ኮነን በቃ ናይ 1 ሰዓት መንገዲ በይ ናብኡ ክትከይድ ትኽእል እያ ማለት እዩ። እዛ ዝሰርሓ እሱ ኤርፕሌን። ክሊር ጋይስ? So ግን እዛ ፕሌን እዚኣ ንክትበርር፣ እዚ ወረቐት እዚ ንክበርር ግን እንታይ ክቕየር ክኽእል ኣለዎ? ከምዚ ኢሉ ኦፍ ኮርስ ደይክበርር ይኽእል እዩ። ከምዚ ኢሉ እውን ክበርር ክኽእል እዩ ተወሰነ። ግን ኣትሊስት እዚ ወረቐት እዚ ክበርር ይኽእል እዩ። ክበርር እንተ ደኣ ኮይኑ ግን እንታይ ክቕየር ኣለዎ? ቅርፁ ክቕየር ኣለዎ። So ንሕና እውን ኣብ ህይወት እቲ ዝደለናዮ ዓይነት ህይወት፣ እቲ ዝደለናዮ ዓይነት ሕልሚ፣ እቲ ዝደለናዮ ዓይነት ነገር ክንረክብ ንኽእል ኢና። ግን ቅርፅና ክቕየር ክኽእል ኣለዎ። So ቅርፂ ናይ ሰውነትና ደይኮነ ፅባሕ ንግሆ ከይድኩም ከዓ ጂም ከይትጅምሩ። ናይ ሰውነትና ቅርፂ ደይኮነ ግን በቃ ናይ ኣእምሮና ቅርፂ ክቕየር ኣለዎ። በቃ ንግሆ ተሲና እንታይ ብሰዓት ክንደይ ኢና ንስእ፣ ሰዓት ክንደይ ኢና ንድቅስ፣ እንታይ ዓይነት ሓሳባት ኢና ንሓስብ፣ the whole day በቃ ከነማርር ኢና ንውዕል ወይስ ከነመስግን? ጸሎትና እንታይ ዓይነት ጸሎት እዩ? ጸሎት ድብለኩም ዘለኹ ኣብ ቤተክርስትያን ጌርና ኦፍ ኮርስ ንጽልዮ ፍሉይ ጸሎት ኣሎ ወይ ናብ መስጊድ ንኸዶ፣ ግን the whole day ንጽልዮ ጸሎት እንታይ እዩ? ኣነ ክሰምረለይ ይኾነለይ፣ ኣነ ድንቄ፣ ኣነ መስተንክርን ፍሉይ ዝኾነ ዓቕሚ ተዋህበኒ እዩ። በቃ ይከኣል እዩ ድዩ ወይስ ኣይከኣልን እዩ the whole day ናትና ጸሎት? Clear guys? So ናይ ኣተሓሳስባና ቅርፂ ክንቅይሮ እንተ ደኣ ክኢልና፣ ናይ ኣእምሮና ቅርፂ እንተ ደኣ ክንቅይሮ ክኢልና፣ ትደለናዮ ዓይነት ሃብቲ ድዩ፣ ትደለናዮ ዓይነት ህይወት ድዩ፣ ትደለናዮ ዓይነት ጥዕና ድዩ፣ ናይ ቤተሰብ ሪሌሽንሽፕ ክኾን ይኽእል፣ ትደለናዮ ዓይነት ነገር ናይ ምርካብ ዓቕሚ ኣለና። ግን ቅርፅና ክቕየር ክኽእል ኣለዎ። Clear guys? So ቅርፅና እንተ ደኣ ቀይርና፣ ድኾነ ዲማንድ ከኣ ኣብ ህይወት እንተ ደኣ ኣቐሚጥና፣ በቃ ኣብዚ ቦታ እዚ ክበፅሕ እየ፣ ንሱ እዩ ዝግበአኒ፣ እዚ ሕጂ ዘሎ ኣይምጥነንን ንብል እንተ ደኣ ኮይና፣ ናብኡ ንምኻድ ዘሸግረና ነገር የለን ማለት እዩ። Clear guys? ኣብ ዘለኻዮ ቦታን ግዜን እንታይ ንኽትቅይር እዩ ከቢድካ ዘሎ? ኣታዊኻ ምቕያር፣ ሰላምካ ምሕላው፣ ነፃ ምዃን፣ ናይ ኣእምሮ ምርግጋእ ምርካብ እንታይ እዩ ከቢድካ ዘሎ? እዚ ነገር እዚ ዝኸበደካ፣ እቲ ዘለኻዮ ቦታን ኩነታትን ጽንኩር ኮይኑ ዘይኮነ፣ ህይወትካ ብኸመይ ከም ትቕይር ዘይምርዳእካ ጥራይ እዩ። ህይወትና ብኸመይ ከም ዝቕይር እንተ ደኣ ተረዲእና፣ ጥበበኛታት እንተ ደኣ ኮይና፣ ገዛእ ርእስና ብምቕያር፣ ኣብቲ ጽንኩር ዘሎ ኩነታት ገዛእ ርእስና ክንረኽባን ተኣምር ክንፈጥር ንኽእል ኢና። እዚ ንምትግባር ድማ ኣብዚ ዳሊናዮ ዘለና ንክልተ ወርሕን ክልተ ሰሙንን ዝኸይድ ሱር በተኻዊ ናይ ኣተሓሳስባ ለውጢ ዝበሃል ናይ ፓራዳይም ሺፍት ስልጠና ብምስታፍ፣ ገዛእ ርእስኹም ክትረኽቡን ኣብ ዘለኹሞ ጽንኩር ኩነታት ብሉጽ ዝኾነ ሰብ ክትፈጥሩን ትኽእሉ ኢኹም። ሓድሽ ምዕራፍ ምስ ኣይድያል ላይፍ።